አባቶች አባቶች ይህ በረከት ሊያመጣቸው የማይገባ ነው። ይህ ፊት ለፊታችን የምንመለከተው ህንፃ ሙዚየሙን ለማስፈጸሚያ ነው። ቪሲዲዮ በዛ ጋር ነው። ቪሲዲዮ 50 ብር ነው። ይህንን ታሪካዊ ቦታ ደስ ይበላችሁ፣ ደስ ይበለን። ስለ ፍቅር መጸለይ ያስፈልጋል። ቀደም ሲል የነበሩ ነገስታት አባቶቻችን እነሆ ሁሉ ነገር በሚገኝበት የቃል ኪዳን ቦታ አክሱም ጽዮን ተገኝተናልና ሰላሙ በእኛ ውስጥ አለ፣ ፍቅሩም ከእኛ ጋር አለ። ደስ ይበላቸው። የፓርታችን ክብር ነው። ሁለቱ ሲኖዶሶች አንድ የሆኑበት በአንድ ሲኖዶስ የምትመራበት ቤተ ክርስቲያን ዛሬ ደስታዋን የምታውጅበት ቀን ስለሆነ ደስ ይበላቸው። ምክንያቱም መነገር ያለበት በማዕከል ነው። ሕግ የሚወጣው ከአክሱም ጽዮን ነው። ሊቀ ብርሃናት ከሻፍቶም ብስራት ኤርትራ ኤርትራ ከበስመራ ካይፈልጥን ሕጂ ግን ትጸልማ ስለ ዝተቐንጠጠ ሰላም ስለ ዝኾነ ናይ ብሓቅን ድንግል ከነመስግና ንእግዚኣብሔር ክነግሮ መፂና ናይ ብሓቂ ጽቡቕ ንሕና ከምዝ ክኸውን ኣይተጸበየናን ልዕሊ ተሓሰብናዮ ኮይኑ ህዝብን ሊቃውንትን ምእመናንን ዘለዎ ናይ ብሓቂ ደስ ዘብል ረኺብናዮ ደስ እንዳበለና ከእዩ እቲ ዝነበረና ሽግር ሰላም ስለ ተረኸብና ንኹሉ ሰላም ስለ ተዓቢ ሕጂ እውን ሰላምና ዝተረፈ ክቕፅለልና ኢና ንዘሊ ንዓመታዊ ክንመፅእ ድሉው ተስፋ ኣለና። ናይ ኣክሱም ፅዮን ናይቲ ኣቀባብላ ትማል ድማ ኣቀባብላ ገይሮም ንኹምም ነበሩ ሓበሬታ ሰሚዕና መንገዲ ከመይ ነይሩ? ብሓቂ ብክብሪ ኣእጋርና ሓፂቦም ድስተ ሂቦም ክብሪ ናይ ኣጋይሽ ገይሮም ንሕና ከምኡ ተፀበየና ነርና እንተኾነ ግን ፍቓዶም ኮይኑ ስላሴ ጽቡቕ ገይሮም ተቐቢሎምና እንዳመስገና ደስ እንዳለና ኢና ሓዲርና ንውዒልና ዘለና። አሜን አሜን። ስልጣን ሽመይ ሽዋ ስልጣን ካብ አስመራ ኤሪትራ ኣይ መፂና ይፈ ሎሚ እንታይ እሞ ክንዛረብ ሜታችን ጌራ ተለላ ሳብ ርእዚ ኣብ ርእስና ክሰቕላ ድንግል ማርያም ዓብ ጌራሃልና የቐኒልና ሜታችን ዓብ ነዚ ትምኒትና ንኽሱም ክንሪኣ ትምኒትና እዩ ነይሩ። ነዚ ዘርአየና ይመስገን መድሃኒ ኣለም የገርም ንክትዛረቦሲ ደገር መካ ተሓጎስ ንበይኒ እዩ ናይ ብሓቂ ሓጎስ ሓጎስ ተሓጒስና ፀቢቕና ሜታችን ትመስገን ምስ ወዳ ሰንቲ ሒዝኩም መፅኹም ነቲ በዓል ድማ ድቢክኩም ኣለኹም ብሓደ ጉጅለኹምኹም እወ ታይ መበገሲኹም መበገሲና ከምኡ ጌርና ኢና ንገብር ነርና ብቕድሚት ሕዚ ከምኡ ጌርና ንብምሉኡ ኣብ ኢድታ ብምልእታ ኢና ሰቲ ጌርና ንገብርና ኣብ ዓመት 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 ሕጂ ምዝርብ ሰብ ጓሓቲ ከዓ ኣብ ኢትዮጵያ ከዓ ጌርና ኣላ ተብሂግናዮ ነርና ኢና ነዚ ዓድ ንክንሪኦ ይባህጎ ነርና። ሕዚ ሓደ ካባቢስኩም ዝበዓል ትምርዎ ኣለኹም ኢትዮጵያን ኤርትራውያን ተጋሩ ከመይ ተሓጒስና እንታይ ኢና ክንዛረብ ዓብ ዓብ ንክትዛረቡ ሲ ገሪምና ኸማን ከቢድና ኸማን ሓጎስ ናይ ብሓቂ ሓጎስ ንሕና ከም ኢልና ሬታ ንሕና ክንምለል ከለና ኣቲ ድንግለይ ዕረቕ እዮም ይኺ ክዓርቕ እየ ኩሎም ደቀይ ትብል ነርኣ ትምኒትና ስለዛብ ንኽሱም ዝረኣናያ እግዚኣብሔር ይመስገን። ኣሜን ኣሜን። ክብሪ ሃብካ ፈረድታ ደሰ ይበሃል። እዚ በዓል እዚ ዓመት ካብ ዓመት እንዳወሰኸ ዝመፀ እዩ። ካብ ሙሉእ ኢትዮጵያ ብሔር ብሔረሰባት ኩሎም መፅኦም ኣለዉ። ብተወሳኺ እውን ሰላም ምኳኑ ካብ ኤርትራ እውን ሎሚ ዘበና ማለት ሓዊሶም ኣለዉ። ብበዝሒ ናይ ኤርትራ ህዝቡ ናብ ዝመፅእ ኣሎ። ፍሉይ በዓል ብጣዕሚ ፅቡቕን ነይሩ። እወ ብበዝሒ ኤርትራውያን ካብ ሰሉስ ረብዑ ጀሚሮም ምእታው ጀሚሮም እዮም። ብፍላይ ሎም መዓልቲ ኣብቲ ሓወልቲ ከባቢ ዝኽበረ ኣለዋል ናይቲ ሰላም መግለፂ ዝኾነ ሰቲ ሒዞም እንዳነስነሱ ካኣቱ ትም ኤርትራውያን ንሪያ እዮም ነርና ኢና። ስለዚ ናታቱም ተሓጓስ ጥራይ ክቡን ናይ ኮላትና ተሓጓስ ሓደ ዝገበረና ስለ ዝኾነ ንመሜታችን ዝበዝዓለ ምስጋና እናቐርብ ኢና። እዋ ኣክሱም ምስትእንጋድ ናይ ኣክሱም ከባቢያን ተኣነግዶ ብኣርባዕቱ መኣዝን እኽለማ የሉ ትዳልዩ ኣሎ ስዋ ኣሎ እንጀራ ኣሎ ሳሕሉ ኩሉ ነገር ትዳልዩ እዩ። ስለዚ ነዚ መፀጋሻ ኣክሱማውያን ናይ ምቕባል ኣመልና ስለ ዝኾነ ኣብ ምቕባል ንርከብ። ስለዚ ኣብ ኣክሱም ኩነታት እዩ ዘሎ።
Oh.